ሓደ ካብ ዓበይቲ ረቋሒታት ንመስሕብ ቱሪዝም ጥንታዊ ስራሓት እዩ። ብዙሓት ጥቓና ወይ ወትሩ ምሳና እናሃለወ መኣስ ተሰሪሑ ወይ ተሃኒጹ ኣይነስተውዕሎን። ሓንቲ ኣብ ጥቓና እትርከብ ካብ ካልኦት ፍልይ ብዝበለ ነዊሕ ዓመታት ዘቑጸረ ዝተፈላለየ ንብረት ሓቒፋ እትርከብ ንግዳዊት ትካል ኣተኲርና ኣለና። ናብ ኤፍሬም ግደ። ሰላም ክቡራትን ክቡራንን ተኸታተልቲ መደብ መዘናግዒ ሰንበት ምስ ድምፂ ሓፋሽ። ቅርሲ ክንብል ከለና ክንደይ ካባና ኢና ሰፊሕ ኣምር ምዃኑን ንብዙሕ ነገራት ዝጥርንፍ ከም ዝኾነን እንርዳእ። ኣብ ነፍሲ ወከፍ ቤት ወይ ከባቢ ከም ቅርሲ ዝረአ ኣቕሓ ወይ እውን ትሕዝቶን ልምድን ክህሉ ይኽእል እዩ። እዚ ጸጋ ክነሱ ዘይነስተብህለሉ ብዙሓት ኢና። ብዛዕባ ቅርሲ ተልዕሉ ዘለኹም እንታይ ክትብሉ ደሊኹም ዝብል ኣይሰኣንን ይኸውን። ንሕጂ ኣብ ውሽጢ ኣስመራ ኣብ ከባቢ ማእከላይ ቤት ጽሕፈት ሚኒስትሪ ጥዕና ኣብ ጎደና ደንደን እትርከብ ብክሪስፒ እትፍለጥን ኣብዚ እዋን እዚ ባርን ፋስት ፉድን ክሪስፒ ዝብል ታቤላ ተለጢፍዋ ብዛዕባ ዘላን ትካል ኢና ገለ ክንብል። እዛ ትካል መዓስ ኮን እያ ተደኲና? ዋናታታ እንታዎት ነበሩ? እንታይ ከ ሓቒፋ ትርከብ? ነዝን ካልእን ከተብርሃልና ምስ ሓንቲ ካብ ስድራ ቤት ወነንቲ እታ ትካል ዝኾነት ወይዘሮ ካብ ዘካየድናዮ ዕላል ምርኩስ ብምግባር ዘዳለናዮ ትሕዝቶ ክህልወና እዩ። ተኸታተሉና። ባር ክሪስፒ ብግዳም ተራ ባር ወይ ቤት ቁርሲ እያ ትመስል። ኣብ ውሽጣ ምስ ኣተኻ ግን ንእሽቶ ቤተ መዘክር እያ። ኣብ ፈለማ 1920ታት፣ 1930ታት፣ 1940ታትን ድሕሪኡን ኣብ ኣስመራ ዝነበረን ዘሎን ህንጻታት፣ ናብራ ህይወት ህዝቢ ኣስመራን ካልእን ዝገልጽ ኣሳእል፣ ከምኡ እውን ናይ ቀደም ገዘፍቲ ናይ ጠዋሉ ዝተፈላለየ ቅርጺ ዘለዎን ሬድዮታት፣ ቴሌቪዥናት፣ መናኩ፣ ዝተፈላለየ ኣቑሑን ካልእን ኣሎ። ኣብታ ባር ዘየለ ጥንታዊ ኣቕሓ ውሑድ እዩ። ገሊኡ ካብ ሓጺን፣ ዝበዝሕ ድማ ካብ ጣውላ ዝተሰርሐ እዩ። መዓጹ ናይታ ባር ክትስራሕ እንከላ ዝቖመ እዩ። ኣዝዩ ገዚፍ፣ ገፊሕን ኣዝዩ ረጒድን ናይ ጣውላ መዓጹ ዘለዋ መሳኹቲ እውን ተመሳሳሊ። እዚ ጥራሕ ዘይኮነ፣ ባንኮ ናይታ ባር ብዓቢኡ፣ ኣስካፋለ፣ ናይ መመገቢ ጠዋሉን መናብራትን ኩሉ ምሉ ናይ ጥንቲ እዩ። ብሓጺሩ ኣብኡ ዘሎ ኣቑሑ ባር እንተላይ መሳትዮ ናይ ቀደም እዩ። እታ ባር ኣብ 1938 ዓመተ ምህረት ዝተደኮነት ኮይና፣ ክሳብ ሕጂ ናይ 80 ዓመታት ዕድመ ዘለዋን ሓንቲ ካብ ቀዳሞት ባራት ናይ ኣስመራ እያ። እቲ ዝገርም፣ ብዙሓት ካብ ቀዳሞት ባራት ናይ ኣስመራ ባንኮታተን፣ ናይ መመገብን ኮፍ መበልን ጠዋለአንን ኣስካፋለአንን ኩሉ በብእዋኑ ተቐያይሩ እዩ። ገሊኣተን ሓሙሽተን ሽዱሽተን ግዜ፣ ገሊኣተን ድማ መምስ ዝመጸ ፍርያት ዘመናውነት ትሕዝቶ ኣቑሑተን ልዕሊ 10 ግዜ ዝቐያየራ ኣለዋ። ገለ እውን ቀደም ባር ዝነበራ ምስ ግዜ ናብ ካልእ ትካል ዝተሰጋገራን ናብዝን ናብትን ምስ ጠለብን ዕዳጋን ዝተላኽዓ ኣለዋ። ባር ክሪስፒ ግን ወይከ ከምታ ቅድሚ 80 ዓመት ዝነበረታ ከም ዘላያ እዛ ወይዘሮ ትሕብር። ወይዘሮ ዮርዳኖስ ካሕሳይ ሃይሉ። ኣብዚ እዋን እዚ ነታ ባር ባዕላ እያ እተካይዳ። ጓሎም ንዋና ናይቲ ትካል ነፍስሄር ካሕሳይ ሃይሉ እያ። ንሳ ብዛዕባ እዛ ባር ካብ ዘዘራረብናያ ዝሃበትና መልሲ። ካብ መጀመርያ ካብ ኣቦና እዩ ጸኒሑ እቲ ምእካብ። ካብኡ ኸዓ ንሕና ኸዓ እቶም ምዕባይ ሓወይ ኣሎ ግርማይ ሽሙ፣ ንሱ ኸዓ እንዳኣከበ ከይዱ። ካብኡ ኸዓ ኣነ ኸዓ ቀጺለ እየ ማለት እዩ። ቴብ ናይ ቀደም፣ ስፒከር ናይ ቀደም፣ ወላ ቢከርታት ኣሎ፣ ፌሮ ኣሎ፣ ስፒከራት እዚ ልቸታት ኣሎ፣ ብዙሕ ነገር እዩ ዘሎ። ሴድያታት ወላ ብናይ ቀደም እዩ፣ ባንኮ ሙሉእ ብሙሉእ ናይ ቀደም እዩ። ልዕሊ 60 ዓመት ዝገበረ እዩ። ኣሳእሉን ብሙሉእ ናይ ቀደም እዩ፣ ብናይ ቀደም እዩ ተሰሪሑ ዘሎ። ናይ ኣስመራ ናይ ቀደም ዝነበረ ምሉእ ስእሊ እውን ኣሎ። ህንጻታት፣ ናይ ቀደም ኣባሻውል፣ ናይ በዓል ካቴድራለ፣ ናይ ኣስመራ ብምሉእ ኩሉ ካብ 37 እዩ ምሉእ ዘሎ። ዝበዝሐስ ናይ 60 ናይ 70 ዓመት ስእልታት እዩ ዘሎ። እቲ ምዕቃብ እቲ ናይ ስድራና ከምቲ ዝበልኩኻ እንድዩ። እቲ ዝያዳ ኸዓ እቲ ጽቡቕ ነገርሲ ኣብኡ ከም ዘሎ ርኢናዮ። ምስቲ ገዛ ዝኸይድ ንዓና እውን ክሕጉሰና ዝኽእል እሱ ምዃኑ ፈሊጥና ንሱ ክሳብ ሕጂ ጽኒዕናዮ ኣለና። ኣባሻውል ዝባን ጨርሒ ተወሊዓ ወርሒ። ገዛ መርዓን ዝባን ጨርሒ ተወሊዓ ወርሒ። ብመሰረት ሓበሬታ ወይዘሮ ዮርዳኖስ ካሕሳይ፣ ኣብ ባር ክሪስፒ ዘሎ ንብረትን ኣቑሑን ናይቲ ትካል ዓሰርተታት ዓመታት ዝገበረ እዩ። እታ ባር ኣብ ግዜ መግዛእቲ ጣልያን ከም ዝተሃንጸት መጠን፣ ፈላሚ ዋናኣ ኢጣልያዊ ነበረ። ድሕሪ ገለ ዓመታት፣ በዘራርባ ወይዘሮ ዮርዳኖስ፣ ሓደ ሓበሻ ነታ ባር ገዝኣ። ቅድሚ 60 ዓመታት ድማ ኣቦኣ ንወይዘሮ ዮርዳኖስ ኣቶ ካሕሳይ ሃይሉ ካብቲ ሓበሻ ዝዓደግዋ ገሊጻትልና። ክሳብ ሎሚ ሓንቲ ኣቕሓ ከይተቐየረታ ከምኣ ኢላ ከም ዘላ እውን ትውስኽ። ኣብዚ 80 ዓመታት ግን እቲ ዝበዝሕ ኣቑሑታ ካብ ጠዋሉ ዝተሰርሐ ባንኮ ናይ ባር፣ መናብርን ጠዋሉ ናይ ማእከልን ኣስካፋለን፣ ዓሌት ዕንጨይቲ ምስ ምዃኑ ኣይኣርግን ድዩ ዝብል ሕቶ ኢና ኣስዒብናላ ኔርና። ብጣዕሚ ኢና ንከናኸኖ፣ ጽቡቕ ጌርና ኢና ንሕዞ። ጥራሕ ንለኽዮ፣ ከይባላሾ፣ ኮፓለ ገለ ንለኽዮ፣ ዋላ ሓንቲ ነቕ ኣይብልን እዩ ማለት እዩ። ምስ ናይ ሕጂ እሞ ሰማይን ምድርን እዩ። እዚ በቃ ብዘይ ጣሽሙ እንዲ ተሰሪሑ፣ ብሓቂ እንዲ ተሰሪሑ፣ ዋላ ሓንቲ ነገር ከኣ ንሕናስ እዚኣ ጣውላ ወሲኽናላስ ኣይንብልን ኢና። ስጋዕ ሕጅስ ብኣ ኢና ንኸይድ ዘለና። ባንኮ ወላ ሕጂ ተሰቒልካ ተትፍትና ነይርካ ምገረመካ። ወይዘሮ ዮርዳኖስ ኣብዚ እዋን እዚ 39 ዓመት እዩ ዕድሚኣ። ኣብ ባር ክሪስፒ ዘሎ ኣቑሑ ናይ ባር ድማ ዝበዝሕ ኣብ 1938 ዓመተ ምህረት ምስ ምምስራት እታ ባር ዝተሰርሐ እዩ። ብሓጺሩ ልዕሊ ዕጽፊ ናይ ዕድሚኣ እዩ ዕድሚኡ። ክሳብ ሕጂ ድማ ብፍላይ እቲ ባንኮ ነቕ ኣይበለን፣ ድልዳሊኡን ካልእን ዘደንቕ እዩ። ብዘይካዚ ኣብታ ባር ገለን ኣዝየን ገዘፍቲ ቴሌቪዥን ዝመስላ፣ ገለን ድማ ናይ ማይክሮፎን ቅርጺ ዘለወን ሬድዮታት፣ ከምኡውን ዝበዝሕ ክፋለን ብጣውላ ዝተሰርሐ ናይ ቀደም ቴሌቪዥናትን ካልእን ብብዝሒ ኣሎ። ብተወሳኺ ዝተፈላለየ መሳትዮ፣ ናይ መመላኽዒ ኣቑሑን ካልእን ጥንታዊ ንብረት እውን ኣብ ከብሒ ተቐሚጡ እውን ተዓዚብና። እዚኸ ካበይ ዝመጸ እዩ? ነዚ ቅርስታት ዘድንቑኸ ይመጹኹም ዶ? ጉዳይ ምዕቃቡን ካልእን ድማ ኣከታቲልና ንወይዘሮ ዮርዳኖስ ካሕሳይ ሕቶታት ኣቕሪብናላ ኔርና። ገሊኡ ናይ ስድራና እንዲ ነይሩ፣ እቲ ፍርቁ ኸኣ ካብ ሰብ ዘዘምጽኦ ንእክቦ፣ ገዚእና ኸኣ ንዕቅቦ። ኩሉ ሰብሲ ናይ ላዕልስ ክርኢ የብሉን። ንስኻ ኩሉ ሻዕ እቲ ጽቡቕስ፣ ጽቡቕ ስድራይ ክንደይ ገይረ ንፈልጠን እየ። እቲ ካብ ሰብ ዝገዝኦ ግን ገሊኡ ሕጂ ሰኣን ኣፍልጡ እንዲ ዘምጸልካ ክትገዝኦ ኢኻ። ግን ገሊኦም ፈሊጦም ኣይኮኑን ዝቡኻ፣ ወላ ዝጠሓሱ እውን ክህሉ ይኽእሉ። ሕጂ እቲ ክረድኦ ዝኽእል ግን የረድኦ እየ። ከምዚ ከምዚ ይብሉ። እንድሕር ሓቲቶምካ እዮም ግን የድንቑና እዮም ገሊኦም። ከምዚ ከሎ ድዩ ኣስመራ እዮም ዝብሉኻ። ኣትዮም ክሪኦ ከለዉ ከምዚ ኣሎ ድዩ ኣስመራ፣ ከምዚ ኣይፈልጥን ይብሉኻ። ገሊኦም እሞ ናይቲ ኣብቲ ስራሕ ውሽጢ ከለዉ፣ ሕጅስ ወላ ቱሪዝም ባዕሎም ከለዉሲ ነዚ ገዛ ዘይፈልጥዎ ኣለዉ። ኣነስ ብቐረባ ኣብቲ ስራሕ ዝነበረ ሓደ ሰብሲ፣ ዋ፣ እዚ ገዛ ከምዚ ኣሎ ድዩ፣ እዚ ገዛ ከምዚ ኢሉኒ። ስለምንታይ ብደገ ጥራሕ እዮም ዝርእይዎ። ኣብ ውሽጢ ኣትዩሲ ሰብ ዝኾነ ነገርሲ ወላ ርእይቶ ክሰምዕ ተኾንካ ኣብ ውሽጢ ኣትዩ ክርእየካ ኣለዎ፣ ንኹሉ ነገር ማለት እየ። ካልኦት ከ በንጻር እዚ ርእይቶኦም ዝህቡ ኣለዉ? እዋ፣ ዘይትቕይርዎ ይብሉኻ። ዘይፈልጥዎ ሕጂ ከምኡ እዮም ዝብላ። እንታይ ለውጢ ዘይትገብሩሉ እዚ ገዛ? እንታይ ከም ዘይትገብሮ ዝብሉኻስ መሊኦም ኣለዉ። ንዓኹም ከ እንታይ ዕጋበት ህበኩም ከምዚ ምግባሩ? ንዓና ደኣ ብጣዕሚ እዩ ዘዕግበና። በቃ ክንሪኦ ከለናስ ዝኾነት ነገር ከማን ክትጠፍእ፣ ኣነ ሕጂ ክትጠፍእ እውን ኣይደልያን እየ። ብጣዕሚ እየ ዝከታተላ። ወላ ይሰርቁኻ እየ። ወላ ካብ ሰራሕተኛሲ ሕጂ ናይ ሽምዓ ኣሎ ከርእየካ እየ፣ ወላ ኩሉ ከርእየካ እየ። ተሰረቐ ኣሎ ኣብዚ ገዛ። ሕጂ ብጣዕሚ እየ ዝከታተለን። በቃ ከይጠፍኣ ገለስ ይከታተል፣ ምስኦም ኮይነ እየ ዝነግፎ። እዚ ከምኡ ተገዳስነት ካብ ምንታይ ኣጥሪኽዮ ንስኺ? ኣነ ዝያዳ ንእሽተይ ናይ ገዛ እንድየ። ሕጂ ዝያዳ እቲ ሓወይ እንድዩ፣ እቲ ምዕባይ ሓወይ ዝብለካ ዘሎ። እሱ ምስ ገበረ ኸዓ ንዑ ስለ ዝርኢ ዘሎ ኸዓ ዝያዳ ናቱ እየ። ኣቦይ ብንእሽተይ እንድዩ ሞይቱ፣ ዝያዳ ግን ናይዞም ኣሕዋተይ ዝያዳ ተኣሽሙ ኮይና። ኣብቲ እዋን እቲ ከም ዕላል እንታይ ኣገልግሎት እዩ ዝህብ ነይሩ እዚ ትካል? ሕጂ እሱ ከሎ ናብዚ ገጽና ኣይንቐርብን እንዲና ነይርና፣ ግን ዝያዳ ግን ባር ነይሩ፣ ቢልያርዶ ኸዓ ነይርዎ እዩ እዚ ገዛ። ቢልያርዶ ነይርዎ፣ ባርን ከምዛ ዘላታ እያ፣ ለውጥስ ኣይገበርናላን። ስለዚ እቲ ጎልጉለት ኣይተቐየረን? ኣይተቐየረን። እታ ብልያርዶ ጥራሕ ወፅያ ዘላ። ካብ ደገ ዝመፁ በፃሕቲ ገለ በጋጣሚ ክዝርእይዎ ኣለዉ ዶ? ብጣዕሚ። እሶምማ ብብዝሒ እዮም ዝርእይዎ። በቃ መፃ ኢና ነፍቅደሎም። ማለት ወረቐት ገለስ ኣይንርእን ኢና። ክንስእል ተኢሎም ሒዞሞም ተመፂኦም ይስኣልዎ ኢልና ንብል። ስለምንታይ እሶም ከማን ተገዲሶም መፂኦም ብዛዕባኡ ፈሊጦም እንዳረኣይዎ ኢና ንብል በቃ። ኣሳእል ብዙሕ ናይ ቀደም ኣሎ። እዚ ህንፃታት ናይ ኣስመራ ብዙሕ ነገር ኣሎ እሞ ኣቦኹም ድዮም ስእልዎ ነይሮም ወይ ካልእ ሰብ ድዩ? ብኸመይ ኣኪቡ? ካልእ ሰብ እንድዩ። ሕጂ ሓወይ ከዓ ዝያዳ እንዳኣከቦ ፀኒሑ ኩሉ ከዓ ኣኪብና ከዓ ፍሬም ጌርናዮ። ክሪስፒ ዝብል እንታይ እዩ እቲ ቃሉ? ሕጂ ኣነ በታ ዝፈልጣ ጀነራል ነይሩ ክሪስፒ ዝበሃል፣ ብኡ እያ ወፂኣታ እያ ትበሃል። ሕጂ መጀመርያ ክሪስፒ ተባሂላ፣ ግዜ ደርጊ ከዓ ማራቶን ተቐይራ ነይራ። ድሕሪ ናፅነት ከዓ ክሪስፒ ኢልናያ። ብዙሓት ሕጂ በዚ ዘመናዊ ምፅኦ ቀይሮም ብዙሕ ንጥፈታት ይቕይሩ እዮም እሞ ብኡ መጠን ከዓ ብዙሕ ኣታዊ ረኽቡ። ንስኹም ከምኡ ዘይትገብርሉ ምኽንያት እንታይ እዩ? ንሕና እንታይ ድያ መሲልካ፣ ሕጂ ትሪኦ እንዲኻ፣ ዝበዝሐ ሰብ ምድማቕ እንዲ ዝደሊ። እስኻ ከዓ እታ ዘላትካ ዓቂብካ ፅባሕ ንጎ ከም ትዕወት ትፈልጥ ኢኻ፣ ተረዲኻኒ? ፅባሕ ንጎስ ንስኻ ኢኻ ዝያዳ ከም ትኸስብ ትፈልጥ እንዲኻ፣ በታ ዘላትና ከዓ ፅቡቕ ኣለና ንብል ኢና ስጋብ ሕጂ። ኣነ ብጣዕሚ ሕጎስ ሓቂ ክነግረካ በዚ ትብለካ ሓወይ፣ እሱ እንዲ ምሂሩኒ፣ ብኡ ከዓ ኣነ ብጣዕሚ ኣነ ባዕለይሲ ካብኡ ሕጂ ንላዕሊስ ኣነ ዝእክቦ በዝሕ ከማን ኣነስ የብል እየ ማለት እዩ። ሕጂ ኣነ ዝያዳ ካብ 95 እንድየ ናብዚ ኣትየ፣ ማለት ቅድሚኡስ ኣብ ስራሕ ኣይኣቱን እየ ነይረ። ሕጂ ዝያዳ እቲ ናብ ስራሕ ምስ ኣተኹ ግን፣ ግድን እንዳ ዓበይቲ ኣሕዋትካ እንድዮም እሶም ትሕቲኦም ኢኻ ሓላፍነት ምስ ተሰከምካ ግን ንዖም ኢኻ ትመስል። ሕጂ እቲ ናታቶም ዝገብርዎ ነበሩስ ንዓይ ክሕጉሰኒ ጀሚሩ እዩ። ስለምንታይስ ኣውዲቐያ ዘይትሰበር ተኾይናሲ ኣይከስርን እየ ዘሎ ኩሉ ሻዕ። እንድሕር ንሽዑ ትጥቀመሉ ነገር ግን ወላ ሓንቲ ኣብ ሸቐጥካ እውን ዕጋበት የብልካን ማለት እኮ እዩ። ዝኾነት ነገርሲ ሕጂ ከምዚ ብዚ ጽርግያ ዝሽየጥ ዘሎ ራእይ እንዶ ሓቀይ ዶ? ማለትሲ ዝጠቕመናስ ክንርኢ ኣለና ማለት እየ። ንግዜኡስ ክንርኢ ከም ዘይብልና ኣነስ እየ ዝኣምን። ንነዊሕ ዘገልግለካ ኢኻ ክትርኢ ዘለካ እምበር ናይ ግዜኡስ ክትርኢ ከም ዘይብልካ። እዚ ከምዚ ብዛዕባ ታሪኽ፣ ብዛዕባ ብዙሕ ነገራት ክነግረና ክእል ዶ? ይገልጸልካ እምበር ዝኾነ ነገር ትሪኦ እንዲያ ዘላ ክትሪኦ ከላስ፣ ዋ፣ ኣስመራ ከምዚ ድያ ነይራ ቀደም? ገለ መንገዲ ትርኢ ቀደምሲ ኣይናይ ማለት እዩ። ወላ ሕጅስ ናይ ሚኒስትር ጥዕና ኣላ ተርእየካ ኣብዚ። ሚኒስትር ጥዕናስ ኣይነበረን ዝፈራስ ከሎ፣ እዚ ባር ሕውነት ሕጅስ ኣብዛ ከባቢ እዛ ስራሕና ጥራሓ ነይራ። ባር ሕውነትስ ቀደምሲ ጽርግያ ነይሩ፣ ወላ ማማ ክትዕለካ ከላ። ሕጂ ክትሪኦ ከለኻስ፣ ዋ፣ ይዕሪ እምበር ይምህረካ ብዙሕ ነገር። ስለዚ ናይ ሕሉፍ ነግረና። እዋ፣ ብዙሕ ነገር እምበር። ከምዚ ምዕቃብኩም ሕጂ ንመጻኢ ብኸምኡ ዲኹም ክትሕዝዎ ወይስ ካልእ ኣገባብ ክትገብሩ ኢኹም? እንታይ ሓሳብ ኣለኩም? ለውጢ የብልናን። ኣነ ንሱ እንዲና ዘለና ዝያዳ ኣብዚ ዓዲ ዘለና ማለት እዩ። ግን ክልቴና ከዓ ሓደ ሓሳብና ዘሎ፣ ሓሳብና ዝተቐየረ የለን፣ ዝቐየረና ነገር የለን ማለት እዩ። በዚ ኣጋጣሚ ንጥንታዊ ከምዚ ቅርስታት ዝደልዩ ዝግደሱ ሰባት እንታይ ክትብሉ እዮም ትደልዩ በዚ መልእኽቲ? ኣነ ዳ ክፈልጥዎ ከም ዘሎ ማለት ክነረድኦም፣ ወላ መፅዮምሲ ንምንታይ ወላ ክፍትኑ ኣለዎም፣ ወላ እቲ ባንኮታት ሪኦም፣ እቲ ንብረታት ሪኦም፣ ወላ ሕጅስ ገሊኡስ ስፒከር ምሽያ ትብላ ትጸንሕ፣ ብትሕቲኣ ከዓ ሬድዮ ኮይና ትጸንሐካ፣ ከርእየካ ወላ ኣብቲ ከፊተ። ሕጅስ ክፈልጥዎ ኣለዎም ማለት ብላዕሊ ብላዕሊ ይኮንካን ዝኾነ ነገር ትፈርዶ፣ ውሽጡ ምስ ኣተኻ ዝያዳ እንታይ ምዃኑ ትፈልጦ ማለት እየ። ናይ ሕጅን ናይ ቀደምን ከዓስ ንብረት ከመይ ምዃኑ። ሕጂ እኮ ዝበዝሐ ወላ ክዕቅብ ጀሚሩ እዩ፣ ክፈልጦ ጀሚሩ እዩ ማለት እዩ። ሕጅስ ክፈልጦ ኣለዎ ዝያዳ። ካልኣይ ከዓ እንታይ ትብል፣ ንሕና እዚኣ ገዛ ክንነብር እንዲና ንደሊ፣ ከምታ ዘለናያ ግን ብልዕሌና ሕጂ ዑና ኮይኑ እዩ። ሕጅስ እሱ እንተዓንዩሲ እዛ ገዛ እውን ምስኣ ክትዓንያ ማለት እዩ። ሕጅስ ቁሩብ ከዓ መንግስትስ ንዝለዓለ ናይ መንግስቲ እንድዩ ገዛ ቆላሕታ ክገብረልና ከዓ ንደሊ፣ ክትነብር እታ ገዛ ማለት እየ። ኣስመራ ኣብ ዝሓለፈ ክረምቲ ኣብ ማእከል ሕምብርታ ብዘለዋ ኣብ ግዜ ጥልያን ካብ ዝተሃንጻ ሓያሎ ህንጻታት፣ መገድታትን መዘናግዒ ቦታታትን ከም ዓለማዊ ቅርሲ ኣብ መዝገብ ዓለማዊ ውርሻታትን ቦታታትን ዓለምና ክትከውን ምብቃዓ ንዓና ዘኹርዕን ክብረት ዘውህብን እዩ። ኣብ ውሽጢ እዘን ህንጻታት ድማ ርእሱ ዝኸኣለ ካልእ ቅርስታት ክህሉ ከም ዝኽእል ምስትብሃል ከድልየና እዩ። ወይዘሮ ዮርዳኖስ ካሕሳይ እውን ኣብ መወዳእታ ኣብ ኢድና ዘሎ ጸጋታት ቅርሲ ብዙሕ ስለ ዝኸውን፣ ከምቶም ብዙሓት ወጻእተኛታትን ኣብ ደገ ዝቕመጡ ኤርትራውያንን ናብታ ባር ብምምጻእ ንቕርስታታ ዘድንቑ፣ ዝምልከቶም ኣካላት ይኹኑ ውልቀ ሰባት፣ ነዚ ጸጋታት ከነስተማቕሮ ከም ዝግብኣናን ካልኦት እውን ተመሳሳሊ ቅርሲ ዝውንኑ ሰባት ብጥንቃቐ ንንብረቶምን ቅርስታቶምን ክሕዙ ከም ዘለዎም ለበዋ ብምቕራብ እያ ተፋንያትና። ኣባሻውል።